So, كميك أن يهم كفرات قاتلتي نلومون كم تلمود زنا يلوم الصومن بس سانشديسن صومن حتتات كم أدلايناتهم ناقبركم نمجلات صومن مملاس تدالي اللخو كم تلمود نخال نخباصة شير سبسكرايب مجبر أو كل باصة هو لكم سلازي نابزنا يزن صومن زنبرة حتتات مسنا خيد أفتنا قدامي حتى تانيرو كاكتما وصا مكينة كزور كلها أقرميخا እቲ ንዓኻ ከሸግረካ ትኽእል ወይ ከፀግመካ ዝኽእል መግማቱ ሲ እንታይ ክኸውን ይኽእል ይዳይ ኣብቲ ንጓዓዞ ብዝተፈላለየ መንገዲ መኪና መፃየን ስለዚ ከሸግረካ ዝኽእላ መን እየን ተን ትኺለን ዝኸዳ ኣብ ግዜ ፀልማት ድየን ተን ትኺለን ዝኸዳ ኣብ ግዜ ቀትሪ ድየን ወይስ ኣብ ግዜ ኩርባት ወይ ዋይ ኣብ ግዜ ቀትሪ ፀልማት ስለዚ ቅድሚ ናብኡ ምምላሰይ ከምቲ ልሙድ ሓደ መግለፂ ክበኩም ክፍትን እየ ስለዚ እቲ ካብ ከተማ ወፃኢ ብልማድ ንብሎ እቲ ላንድስፔግ እዩ ላንድስፔግ ወይ ከዓ እዚ ከምዚ ይመስል መብዛሕትኡ ግዜ ልዕሊ 70 ኪሎ ሜትር ኣብ ሰዓት ንጓዓዝ ማለት እዩ ኣብዚ እዋን እዚ ብቀትሪ ክንጓዓዝ ንኽእል ብምሸት እውን ክንጓዓዝ ንኽእል ስለዚ እቲ ቀንዲ በዳሃብ እዚ ነናይ ርሕቀት ምግማት ነናይ ክትጥንቀቐሉ ዘለካ እንታይ ክትግበር ኣለካ ካብቲ ሓደጋ ንምእላይ እዩ ስለዚ እቲ እንኮ ክትሓስበሉ ዘለካ እቲ ነገር ንየማንካ መሓዝ እያ ኣብዚ ኩርባ ኣሎ ድዩ ኣይረኣየና ኣሎ ብዘየገድስ የማንካ ሒዝካ ምስተቅድሚኻ እንተላ መኪና ሃኒ ርሕቀትካ ምሕላው ኣብቲ ብዙሓት ንኣሽቱ ኣብ መምያት መብዛሕትኡ ግዜ ብዙሓት ንኣሽቱ ፀበብቲ ከጋጥመካ ክእል እዩ ኩሉ እቲ ላንድስፔግ ዝበሃል ወይ ከዓ ከተማ ውፃእ ንረኽቦም ሓደ ዓይነት ኣይኮነ ኣብ ገሊኡ ገፊሕ እዩ ኣብ ገሊኡ ፀቢብ እዩ ስለዚ ንስኻ በቲ ዘሎ ቤግ ማርኬት ተደሪኽካ እንታይ ዓይነት ኣዘዋውራ ክህልወካ ኣለዎ እቲ ወሳንነት እቲ ቀዳማይ ንገብሮ ሕጂ የማንካ ምሓዝ እዩ ርሕቀትካ ምሕላው እዩ ካልእ እቲ ዝዋሂብካ ዘሎ ፍጥነት ድማ ብኡ ምኻድ እዩ ስለዚ እቲ ኣሸጋሪ ዝገብሮ ናይ ላንድስፔግ ከም ዝሪእዎ ዘለኹም ኣብቲ ቀዳማይ ክልተ ወርፈልቲ ነይርዎ ክልተ መንገዲ ነይርዎ ከምዚ ነይርዎ ርሕቀትካ ካብዚ ናብዚ ክንደይ ክኾን ኣለዎ ቅድሚኻ መን ኣለዎ ብንፁር ይረአ ድዩ እዚ ግምት ክነእትዎ ኢና ኢልና ኣብ ገሊኡ እውን ክፀንሐኩም ይኽእል ስለዚ እቲ ቀንዲ ኣሸጋሪ ዝገብሮ ነቲ ካብ ከተማ ወፃእ ክንዘውር ከለና ሓደ ኩርባ ምዝህሉ ካልኣይ ግመ ጠቓሚ ዝህሉ ሳልሳይ ከዓ ዓቐብ በሪኽ ከምሲ ስለዚ ኣብዚ ድሕሪ ልዕሊ 70 ዝውር ሃልይኻ በዚ እንታይ ክመፀካ ይትፈልጥ ኢኻ በየናይ ቦታ ኢኻ ትሕዝ ዘለካ ስለዚ መብዛሕትኡ ግዜ ኩርባ ምዝኸውን በዚ ትመፀካ መኪና ኣይክትሪኣን ኢኻ ነዚኣ ንኣብነት ኣብዚ ትሪኣ ሃልያ ኣነ እዛ በዘላ ባስ ድያ ገለ ብክንደይ ትመፅእ ኣላ ምክንያቱ እዚ ኩርባ ስለዝኾነ ኣብዛ ኣንጎል እዚ በቲ ዝተዋሃበካ ፍጥነት ኣይኮንካ ትመፅእ እንታይ ዳ ክትሃድእ ኣለካ ቀስ ኢልካ ክትጥዎ ስለዝኾንካ ቀስ ኢልካ ክትጥዎ ዘለካ ንስኻ በዚ ክትመፅእ ከለካ በዚ እንታይ ኣሎ ሕቡእ ነገር ስለዘይረኣየካ ተቀዳማይ የማንካ ትሕዝ ናትካ ፕላሴር እዩ እቲ የማንካ ምስ ሓዝካ ብድሕሪት ዝመፅእ ትራፊካ ምሕላው ማለት እዩ እቲ ካልኣይ ኣብ ከምዚ በረኽቲ ጎቦታት ስለዚ በዚ እንተደኣ ብሙሉእ ፍጥነት ኣይመፅእ በዚ እንታይ ኣለዎ ኣይፈልጥን እየ በዚ ኣጋር ክመፅእ ክእል እዩ በዚ ተንቀሳቃሲ እንስሳ ክመፅእ ንኽእሉ እዮም በዚ ካልእ ነገር ክመፀካ ክእል እዩ ተቀዳማይ ዝገብሮ ኣብዝን ምክንያቱ ሕቡእ ነገር ክመፀካ ስለዝኽእል በዚ ዝወልዳ ነገር ኣብዚ ተቀዳማይ ትገብሮ ፍጥነትካ ምቕናስ እዩ ስጋብቲ ብንፁር ዝረኣየካ ፍጥነትካ ቀኒስካ ቦታኻ ፕላሴርን ሒዝካ ኢኻ ትዝውር በዚ ንዘጋጥመካ ሽዑ ብዘይፀገም ክትሰግሮ ትሕዝ ኢኻ ማለት እዩ ስለዚ ካልኣይ ኣሸጋሪ ንብሎ ኣብቲ ከተማ ወፃኢ ላንድስፔግ ኣብ ግዜ ፀልማት ክዝውር ከለካ እዩ ተሽከርከርቲ ፀልማት ትኽ ኢለን ድመፃኻ ከምኡ እውን ልክዕ ኣብ ፀልማት ኩርባ ኣሎ ኣንጎሎ ኣሎ በሪኽ ጎቦ ኣሎ ጥውይዋይ ኣሎ ስለዚ ኣብዚ ብንፁር እታ ብንዮ ተሓቢኣ ዘላ መኪና ብርሃና ባውዛ እዩ ዝረኣየካ እምበር ብዙሕ ኣይክረኣየካን እዩ ስለዚ ኣብዚ እዋን ክትግምት ኢኻ ማኪና ከም ዘላ ስለዚ እቲ ሓንቲ ትገብራ የማንካ ሒዝካ ቦታኻ ናብ ሓፂር ቀይርካ ምጥዋይ እቲ ኣፀጋሚ ዝኸፍእ ኣሸጋሪ ግን ኣብ ላንድስፔግ እቲ ትኽ ኢለን ኣብ ግዜ ፀልማት ትኽ ኢለን ድመፃኻ እሞ ዘብርሃልካ ካብ ኒውድያ ተበረደላ ብክንደይ ፍጥነት ትመፅላ ክተሸግረካ ክትፈላ ብጣዕሚ ኣሸጋሪ እዩ ስለዚ ተሽከርከርቲ ኣብ ፀልማት ትኽ ኢለን ብቅድሚኻ ንዝመፃ ብክንደይ ረሓቕን ብክንደይ ፍጥነትን ይመፃ ኣለዋ ንምግማቱ ኣሸጋሪ እዩ ምክንያቱ ልቺ ኢኻ ትርኢ ዘለካ ነዊሕ መብራህቲ ኢኻ ትርኢ ዘለካ እምበር ክንደይ ርሕቐተን ኣብ ዘሎ ብንፁር ክትሪኦ ትኽእል ኢኻ እዚ ሕጂ እቲ ቀዳማይ ኣሸጋርን ናብ ሓደጋ ድወስደካን እዩ ምክንያቱ ነዊሕ መብራህቲ እዩ በሪህ ዝመፅእ ኣብ ናይ ሕጂ እኳ ዳሓን ፀገም የብሉን ኣውቶማት ስለዝኾነ ባዕሉ ይነውሕ ባዕሉ ይሓፀር ስለዚ ኣብ ከምዚ ህሞት እዚ ቀዳሚት ትገብራ የማንካ ትሕዝ ፍጥነትካ ትሕሉ መዓስ ትኽ ዝበለ መንገዲ ኣብ ግዜ ፀልማት ክትዝውር ከለካ እቲ ኣሸጋርን በዳህን ንስዩ ሶ ኣብ ላንድስፔግ ክንዝውር ከለና ኩሉ ግዜ
ጸልማት ይኹን ቀትሪ ኣንጎሎ ይኹን ክርባ ወይ ግመ ይኹን ጠቓ ብዘየገድስ የማንና ሒዝና ሕቐትና ሓሊና ክንዝውር ኣለና ማለት እዩ። ኦኬ ናብቲ ካልኣይ ሕቶ ምዝኸይድ vilken är den högsta tillåtna hastighet vid boxering med boxeringlinje ማለት እዩ መኪና ኣብ ዝጎተሉ ግዜ ክህልወን ዘለዎ ዓይነት ገመድ መጉተትን ርሕቐትን ወይ ከዓ እንታይ ከማልእ ኣለዎ እዩ። ሕጂ እቲ ቀዳማይ ፍጥነት እዩ ኣብ ግምት ክእትዎ ከለኹ እዚ ክጎትት እየ እንታይ ዓይነት ገመድ ክጥቀም እየ ብክንደይ ፍጥነት ክኸይድ እየ ንዝብል ሓደ ሓደ መብሪ ክንገብረሉ ኢና። ኣብዚ መጀመርያ ሕግታት ኣብ ግዜ መኪና ትጎተሉ ክትማልኦ ዘለካ እንታይ ተቀዳማይ ካልእ መኪና ክትስሕብ ከለካ እቲ ቀዳማይ ኣብ ግምት ትእትዎ ኣብ ንሰዓት ዝለዓለ ፍጥነትካ 30 ክትከይድ ምኳንካ ዝኾነ ተሽከርካሪ ትጎትር ሃሊኻ ኣብ ሰዓት ካብ 30 ኪሎ ሜትር ንላዕሊ ምዝዋር ኣይፍቀድን። ከም ካልኣይ ክልተ ጎማ ዘለዋ መኪና ክትስሕብ ኣይፍቀደካ። ሞፔድ ትኹን ሞተር ሳይክል ይኹን ዝኾነ ንኹን ክልተ ጎማ ዘለዋ ክትስሕባ ወይ ክትጎታ ወላ ሰለስተ ክትጎታ ኣይትኽእልን ኢኻ። ምናልባት ከምዚ ላምብሬታ ዓይነት ዘይኮነ ካልእ ክትጎታ ኣይትኽእልን ኢኻ። እቲ ቀንዲ ግን ክልተ ጎማ ዘለዋ መኪና ክትስሕብ ኣይፍቀደካን እዩ። እንተደኣ ትገብር ተን ክልተ ጎማ ዘለዋ በርያረ ወይ ተሰካሚት ኣምፂኻ ፅዒንካ ክትጎታ ዘለካ። ሳልሳይ ኣብ ሞተር ቤግ ወይ ኣብ ኣውራ ፅርግያ መኪና ምጉታት ኣይፍቀድን እዩ። ኣብ ሓደ ህሞት እንተር ኣጋጢማ ክትጎታ ዝቐረበት ኣፋር ወይ መውፅኢት ክትወፅእ ኣለካ። እንተዘይ ኮይኑ እቲ ቀንዲ እንታይ እዩ 30 ኪሎ ሜትር ሒዝካ ኣብ ሞተር ቤግ ኩለ መኪና ክንግትረና ማለት እዩ። ስለዚ እቲ ሞተር ቤግ ካብ 100 እስካብ 120 ዝኽየድ ስለ ዝኾነ እንድሕራኡ መኪና ትጎታ ሃሊኻ በታ ዝቐረበት ኣፋር ስጋብታ ተቐረበት ብ30 ክትከይድ ኢኻ። ካብኡ ግን ክትቅፅል ዘይትኽእል በታ ዝቐረበት ኣፋር ብ30 ትሓልፍ። እንተዘይ ኮይኑ ኣብ ውሽጢ ሞተር መኪና ኣብ ውሽጢ ሞተር ወይ ከዓ ኣውራ መንገዲ መኪና ጎቲትካ ምኽያድ ኣይፍቀድን። ካልኣይ ኣብ ዝኾነ መንገዲ መኪና ኣብ ትጎተሉ ኩሉ ግዜ ማርሻ ቤድ እዩ ወይ ወሰን ፅርግያ ክትሕዝ ኣለካ። ወሰን ፅርግያ የማን ሒዝካ ምክንያቱ ነቶም ድሕሪኻ ዘለዋ ብ40 50 60 70 ብዘይገድስ ምንታን ከይተዓግተን ብሎክ ከይትገብረን የማንካ ትሕዝ እንተተኻኢሉ ናብ ማርሻ ቤድ ዘይብሉ እንተዘይብሉ ግን ኣብታ የማና ሸነኽ ሒዝካ ክትጓዓዝ ኣለካ። ካልእ ሕጊ ክንፈልጦ ዘለና መኪና ኣብ ንጎተሉ ገመድ እውን ወሳኒ እንጥቀመሉ ገመድ ሕጊ ኣለዎ እሱ ከዓ ወሳኒ እዩ። እንተደኣ ካብ 2 ሜትሮ ንላዕሊ እቲ ገመድ ትጎተሉ ትጥቀም ሃሊኻ ኣብ ማእኸሉ ምልክት ክትገብረሉ ትግደድ ካብ 2 ሜትሮ ንላዕሊ ተኮይኑ ትሕቲ 2 ሜትሮ እንተደኣ ኮይኑ ግን ወላ ሓንቲ ከይገበርካ ከምዚ ኣቀዲምና ንሪኦ ዘለና ክንጎትት ንኽእል ኢና። ስለዚ ኣብዚ እዚኣ ትሕቲ 2 ሜትሮ እያ ወላ ሓንቲ ምልክት ኣየድልየንን እዩ። ኣብዚ እውን ትሕቲ 2 ሜትሮ ገመድ እያ ኣብዚ እውን ኣየድልየንን እዩ። እታ ገመድ ካብ 2 ሜትሮ ንላዕሊ ኮይና ግን እዛ ገመድ እዚኣ ክተገድሰኒ እያ። ስለዚ እዘን ሕግታት እዚአን ኣብ ግምት ክእትዎ ኣለና መዓስ መኪና ንጎተሉ። ስለዚ ናብ ሕቶ ክትመፅእ እቲ መኪና ዝለዓለ ፍጥነት እትኸዶ ድሕሪ መኪና ትጎትት ኣለኻ ማለት እዩ 30 ኪሎ ሜትር ኣብ ሰዓት ጥራይ ክትኸይድ ልዕሊኡ ግን ኣይፍቀደካን እዩ። ሓንቲ ንገብራ ግን ኣብ ሞተር ቤግ እንታይ ተበላሽያትካ እታ ዝቐለለት ተሰካሚት ምምፃእ እያ ኣይኮነንካ እንድሕር ትጎትት ሃሊኻ ከዓ በታ ዝቐረበት መውፅኢ ትጎትት። ካልኣይ ኣብዚ ካልእ መንገዲ ዝኾነ ይኹን ብዘይገድስ ፍጥነቱ ተተኻኢልካ ማርሻ ቤድ ሒዝካ ኸይድ ኣይከኣልካን ከ የማን ወገን ተፀጋዕ ነተን ካልኦት ከይነዓግተ ማለት እዚአን እተን ኣብ ግዜ ምግብታት ክንገብረን ንግደደለን ማለት እዩ። ካልእ ዝለዓለ ስፍሓት መኪና ምስ ፅዕነታ ክትዝውር ከለኻስ ክንደይ እዩ? መኪና ስቒልና ኣይኮንና ንዝውር ኣብቲ ንዝውረለን ዝተፈቕደና ኣሎ። እንታይ ማለት እየ እዚኣ እታ መኪና ካብዚኣ ናብዚኣ ተነብሳ ካብዚ ናብዚ ትፅዕኖ ብላዕሊኻ እታኬድ ዘሎ እዚ ከዓ ሕጊ ኣለዎ። እሱ ኸ እንታይ ክመስል እዩ ንሪኦ ኢና። ስለዚ ሓንቲ መኪና ካብዚ ናብዚ እታ ዝለዓለት ፅዕነት ወላ ኣይሃልዋ ወይ ሃልዋ ብዘይገድስ እታ ዝለዓለ 2 ሜትሮን 60 ጥራይ ክትከይድ ዘሎ 2 ሜትሮን 60 ሴንቲሜትር እንተዘይኮይነ ኸ ንኣብነት እዚኣ 240 እንተደኣ ሓሲበያ በዚያ ወገን ዘላ 20 ሴንቲሜትር ጥራይ ትወፅእ። ስለዚ በዚያ 20 40 እቲኣ ክንደይ ትከውን ኣለዋ 2 ሜትሮን 20 ስለዚ 260 ትወፅእ ትኽእል እያ። ስለዚ ኩሉ ግዜ መኪና ኣብ ኣልመንት ኣብ ንኸደሉ 2 ሜትርን 60 ብሓዲኡ ወገን ድማ 20 ሴንቲሜትር ዝወፅእ ክንሕዝ ኣለና። ዝነውሐ ንጎኒ ግን 260 እዩ። ስለዚ ካብ 260 ንላዕሊ መኪና ምዝኸውን ግን ፍሉይ ፍቓድ የድልየካ። ንኣብነት ከም ትራክተር
ከም ናይ ዘናይ ሕርሻ መካይን ገፊሕ ንጎኒ ዝኸዳ ከምኡ እንተሊካ ግን ፍሉይ ፍቃድ ክህበካ ይኽእል እዩ ካልእ ኣሎ ኣብዚ ኣድላይና ኣይኮነ ንኣብነት ከም ጃልባ ወይ ቦት ከም ተሃሊኻ ካብ 20 ላዕሊ ክወፅእ ይኽእል እዩ እዚ ከዓ ፍሉይ ፍቃድ ኣለዎ ካብ ትራንስፖርት ወሃቦ ማለት እዩ ተዘይ ኮይኑ ብቢት ዝወር መኪና እንተደኣ ምስ ፅዕነታ በዝን ሃሊዋ ክዝውር ኮንካ ካብታ መኪና ወፃእ ናብዚኣ ዝፍቀዳኻ 20 ሰንቲሜትር ተደሚራ ካብዛ ጫፍ እስከዛ ጫፍ ምስታ መኪና ከዓ 260 ስለዚ እታ መኪና ከም ኣብነት 260 ብነብሳ እንተኮይና ካልእ ተወሳኺ ፅዕነት ይግባኣካን እዩ ስለዚ ካብዚ ናብዚ ቁመታ ኩሉ ጎና ባ ክንፈልጥ ኣለና ስዋ ክንደይ 240 እንተኮይና 20 ክስከም እየ ንግምቶ 20 ካብተን 80 ክትከውን እያ እዚኣ መኪና እዚኣ ኣይፍቀዳኒ ማለት ስለዚ እንታይ ንገብር ሚንስ 220 ክትኮን ኣለዋ ካብኡ ትሕቲኡ 20 ኣውፅአ 260 ክትኮነለይ ማለት እዩ ንቁመት ዝመልከቱ ካልእ መዓልቲ ሒዘ ክመፅእ እሱ እውን እናትሕጉ ኣለዎ ኣብዛ ሕቶ እዚኣ ግን ሓንቲ መኪና ብፅዕነታ ኮነ ብዘይ ፅዕነታ ዝለዓለ ናይ ጎኒ ስፍሓት ከልዋ ዝኽእል 260 ንብሎ ማለት እዩ ከም ተወሳኺ ናይ ዝቐፀት ሕቶኻ እዚኣ ኣገዳስን ፅብቕቲ እንታይ ነይራ ድየ እንሳ ንስኻ በይንኻ ኣብታ መኪና ኣለኻ ስለዚ ክፅዕነት ክንደይ ኣለካ 180 ኪሎ ግራም ሁርስቱር ብሩቶቪክት ብናተይ እዋናዊ ወይ ከዓ ብእንግሊሽ ግሮስ ክብደት ኢልና ኣለና ስለዚ ኣብዚ ሻንስቢክ 980 ማክስ ላስ 60 ቶታል ቢክ 1340 እስካተ ቢክት ከዓ 980 ይብልና ኣሎ ስለዚ ብሩቶ እዋናዊ ክብደት ከዓ ሓይትና ዘሎ ቶታል ኣይኮነ ግን ንዕንክፍ ኣቢልየን ክሓልፍ እየ ሻንስቢክ እንታይ ማለት እዩ ክብደት መኪና ምስ መርሓ መኪና ማለት እዩ ኣብዚ እታ ክብደት ናይቲ መኪና ኣብዛ መኪና እዚኣ ናይ ቤንዚን ድዩ ውሕታ ኣትዩ እቲ ኣፍቲስታ ከዓ ኢንጎር እዩ ምስ እቱ ኮይኑ ሻንስቢክ ንብሎ ማክስ ቪክት ከዓ እታ መኪና ክስከሞ ትኽእል ኣብቲ ፅሑፍ ኣሎ ኣብቲ ሬጅስትሬሽን ቤክ ስለዝረኽቦ ፀገም የለን እዛ መኪና 400 ኪሎ ግራም እያ ክስከም ትኽእል ተፅሒፍልና ክልቲኡ ተደሚሩ ቶታል ንረክብ ኣብዚ ንኣብነት ተመፂና 1800 ይኸውን እዚኣ ግን 400 እያ ትስከም እወ ግን ኣብዚ ሕወን ተሰኪማ ኣላ እዚአን ቁርብተ እዚአን ስለዚ እዚ እቲ ብሩቶ ቪክት ይበሃል ብሩቶ ቪክት ማለት እዩ ሻንስቲ እዛ መኪና ከም ዘላቶ ምስ ኣፍቲስታ ኣመስገለ መለያ ግን ንሕጂ እዚአን ፅዒና ኣላ ኣነ ክረኽባ ከለኹ ወይ ስኹም ክትሪእዋ ከለኹ ስለዚ ኣብዛ እዋን እዚኣ እዛ መኪና እዚኣ ክንደይ ክብደታ እዚ እቲ ብሩቶ ቪክት ይበሃል ኣብዛ እዋን ምስ ረኸብክዋ እዚአን እዛ መኪና ሻንስቢክ ተደሚረን ክንደይ ክብደታ እሱ እቲ ብሩቶ ቪክት ንብሎ ማለት እዩ እንተዘይ ኮይኑ ሓፈሻዊ ኣብቲ ሬጅስትሬሽን ቤስ ግን እዛ መኪና ክስኩም ዓቕሙ 400 ሜትሮ 400 ኪሎ ግራም ወረታ ብ400 ተደሚሩ 1800 ኣብዚ ግን يمكن 60 ኮነ ክእላ ስለዚ እዛ 60 ተደመሮ ሻንስቢክ ያታ ብሩቶ ቪክት ዝወሃበና ዘሎ ናብዚ ሕቶ ምስ መፅእ ሕጂ ከም ዝበልኩም እዋናዊ ክብደት ናይታ መኪና ሸንስት እታ መኪና ምስ ኣውቲስታ ኣትዩ ተደመሮ እዋናዊ ፅዕነት መኪና እዚኣ እዋን እዚኣ 400 ኢልና ነርና ኣብዚኣ ግን ክንደይ ፅዒና ኣላ ኢልና ኣሎ ሕጂ 180 400 እኳ ይግባእ ተነበረ ሕጂ ግን 180 ስለዚ ሻንስቢክ ክንደይ ኣለና ናብቲ ቀዳማይ ንኸይድ ካሎ ንርኢ ስለዚ ዘድልያና ዓይ ሻንስ ተደመሮ ታፅዒና እታ ዘላ ሕጂ 980 ኣላ ሻንስቢክ ስለዚ ነዚኣ ክወስዳ ሻንስቢክ 980 ኣብዛ እዋን ከዛ ማኪና ክንደይ ፅዒና ኣላ ኢልና ኣሎ 180 ስለዚ ነዘን ክልተ እዚኦም ምስ ደመርክዎን 1160 ኪሎ ግራም ክመፀለይ እዚ እንታይ ይብሎ ኣለኹ ሕጂ እቲ እዋን ክብደታ ወይ ከዓ ብሩቶቪክ 1160 ፅዒና ኣላ ምክንያቱ ብሩቶቪክ እዋናዊ ክብደት እዛ ሻንስ እዚኣ ዋላ ኣፍቲስታ ኣብኡ እትው ነዚኣ ተደመሮ ኣብዛ እዋን ፅዒናታ ዘላ 180 ስለዚ 1160 ማለት እዩ ናብ ናይ መጨረሻ ሕቶ ነበተ ምስ ንኸይድካ ናይ ሶምንዚ እዛ መኪና እዚኣ ዝለዓለ ፍጥነት ክንደይ ኣላ ናብዚኣ ቀሪብካ ኣለኻ መኪና ትሪኢ ኣለኻ እዚኣ እንታይ ላስትቪል ዳ ቱንግላስትቪል ዳ ወይ ከዓ ምስሌቬገን ዳ እንታይ ኣይንፈልጣ እንታይ ዳ ኣብዚ ናይ ሞተር ሂብና ኣሎ ኣብዚኣ ምልክት ሂባትና ኣላ እዚኣ ምልክት እዚኣ ከዓ ትርጉም ኣለዋ እንታይ ትብል ንሪኣ ኢና ሓንቲ ከባድ ናይ ፅዕነት መኪና ንብላ መጀመርያ ቱንግ ላስትቪል ኢልና ንፅዋዕ ካብ 3.5 ቶን ንላዕሊ ክብደት ተኮይና ትሕቲ 3.5 እንታይ ኢልና ነና ለት ላስትቪል እዛ ቢቢ ሸርኮት ንዝውራ ወይ ከዓ 3500 ኪሎ ግራም ካብ 3500 ኪሎ ግራም ንላዕሊ ተኮይና ግን ከባድ መኪና ንብላ ከባድ ናይ ፅዕነት መኪና ከዓ እንታይ እዩ ዝለዓለ ትኸዶ ኣብ ፅርግያ 9 ኪሎ ሜትር ብኸመይ ንፈልጦ እዚ ምልክት ኣለዎን እዚ ምልክት ኣብ ድሕሪኣ እዚ ምስ ፅርሐና እዚኣ ቱንግ ላስትቪል ካብ 3.5 ክብደት ንላዕሊ ዘለዋ ኢልና ንፅውዕ
ስለዚ እዛ ምልክት እዚኣ እንተ ደኣ ኣብ ቅድሜና መኪና ርኢና እዚኣ ተሰሓቢት የብላን እንታይ ደኣ ቤና ናይ ፅዕነት መኪና ኮይና ካብ 3.5 ቶን ንላዕሊ ወይ ከዓ ካብ 3500 ግራም ንላዕሊ ኮይና ዝለዓለ ፍጥነታ ከዓ ተፃኢልና ንሕዞ እንድሕር ኣብዚኣ መፂና ኸ እዛ ዝረኣናያ ቶን ከባድ መኪና እንታይ ኣቶ ጎታይ ተሃልያታ እታ ከባድ መኪና ካብ 3.5 ቶን ወይ ካብ 3500 ክብደት ዝለዓል ዘለዋ እዩ እንተ ደኣ ተጎታይ ተሃልያታ ብኸመይ ንፈልጣ እዛ ብጫ እዚኣ ብጫ ኮይና ሙሉእ ካንተን ቀይሕ እንተ ደኣ ሂብና እዚኣ ቱንግላስ ትብል እያ ወይ ከባድ መኪና ግን ተሰሓቢት ኣላታ ናይዚኣ ዝለዓለ ፍጥነት ክንደይ ክኸውን ዘለዎ 80 ስለዚ ነዘን ክልተ ክነዋዝነን ከለና እታ ኖርማል ልዕሊ 3.5 ቶን ክብደታ እዚ ምልክት እንተ ደኣ ሃልይዋ ተጎታቲት ወይ ስሌቬገን የብላ እታ ስላቫገን እንተዘይብላ ከዓ ምልክታ እዚ ኢልና ኣለና እንተ ናብዚ መፂና ኸ እዚ ዘሎ ለማፅዩ ብጫ እዩ ሙሉእ ካንተን እዚ ከዓ ተሰሓቢት ኣላታ ማለት እዩ እንተ ናብዚኣ ክዳ ሽራጥ ሽራጥ ብጫን ቀያሕን ዘለዋ እዚኣ እንታይ ሕጂ ንክልቲአን ንክንፈልየ ኢና ስለዚ ቅድሚ መኪና ከም ዝተደልያ ተሰሓቢት ክብላ እየ ዝለዓለ ፍጥነት ትኸዶ ሞተር ቤግ ከዓ ክኸውን 80 ስለዚ ናብዚኣ መልሲ እዚኣ ምስ ንመፅእ ሞተር ቤግ እዩ ቅድሚኣ ተድልያ እዚኣ ኣብ ሰዓት 80 ትከይድ ምዃና ፈይጠ ፕላነድ ገይረ ኣበይ ክቀድማ ኣበይ ዘይቅድማ ኣስተውዒለ ይሓልፍ ማለት ስለዚ እዚአን ዝመስለኝ ዝሓለፈ ሰሙን ኣብዚ ዝኾነ ርእቶ ወይ ዝኾነ ነገር ተሊኩም ከምቲ ልሙድ በቴሌፎነይ ፀሓፉለይ ረኸቡና ኣብ ዝቕፅል ሓድሽ ትምህርቲ ናይ ትዮሪ ኣለና ካብ ኦክቶበር ዝጅምር ኣብኡ ክትምዝገቡ እንተደልኹም ድማኒ ኣብ መሰንጀር ወይ ከዓ ኣብቲ ሂብናኩም ዘለና ቴሌፎን ቁፅሪ ክትረኽቡና ትኽእሉ ኢኹም ዝያዳ ሓበሬታ በቲ ልሙድ 073 7300576 ወይ ኣብቲ ናይ መሰንጀር ግደፉለይ ክምልስ ክገድፈልኩም ክእል ቴሌፎንን ካልእ ማለት እዩ ስለዚ ንኽባፃሕ ሼር ላይክ ብምግባር ኣበርክቶኹም ግበሩ ኣብ ካልእ ኣጋጣሚ ዝመዘረ ሰም ብካልእ ጋር ንራኸብ ሰላም ንዓኹም